እንታይ ኢና ንሰምዕ ዘለና ኣሕዋት? መራሕቲ ህወሓትን ኤርትራን ኣብ መረብ ተራኺቦም እናተባህለ እዩ። ላዕለዎት መራሕቲ ሰራዊትን መራሕቲ ህወሓትን ሎሚ ኣብ ወሰን መረብ ምስ መራሕቲ ሻዕብያ ተራኺቦም ከም ዝተዛተዩ ተፈሊጡ ኣሎ። ከምኡ ድማ ኣባላት ብርጌድ ንሓመዱ ንኣማኑኤል ኣሰና ጠሊምካና እናበልዎ እዮም። ዘሎ እዚ ግን ቃልሲ ኣይኮነን፣ ክድዓት እዩ ክብል ኣለኹ ኣነ። ኣይትሓሱ ሓሳዊ። ብኻሊእ ወገን ድማ ማዕበል ክፍላይ ሕዚ እውን ኣዘራራቢ ምዃኑ ቀፂሉ ኣሎ። ዘረሃባይ ናይ ወያነ እውን በናና እውን ቀሪበልኩም ኣለኹ። እዚ ጥራይ ኣይኮነን ኣሕዋት፣ መዓዝ እዚ ጥራይ ንባዕሎም ዘድነቑ ቲክቶከራት እውን ተፈጢሮም ኣለዉ ኣብዛ ዓዲ። ብጣዕሚ ተድንቕ እዮም ካባይ ወፃኢ። ኣብ ቲክቶክ ካብ ጓል ባዕለይ። ሰላም፣ ከመይ ኣለኹም ክቡራት ተኸታተልተይ? ናይ ሕዚ ምድላወይ እውን ሓደ ክልተ እናበልኩ ጀሚረዮ ኣለኹ። ንዓኹም ዘስሕቑ፣ ዘዝናንዩ ከምኡ ድማ ዘምህሩ ምድላዋት ሒዘ መፅየ ኣለኹ። እዚ ምድላው ላይክ እናገበርኩም ናብ ብዙሕ ክባፃሕ ግበርዎ። ከምኡ ድማ ሓደሽቲ ቤተሰብ ተሃሊኹም ድማ ሳብስክራይብ እናገበርኩም ኣባላት ኩኑ ክብለኩም ይደሊ። ሕዚ ናብ ናይ መጀመርያ ምድላውና ክወስደኩም፣ ሰናይ ምክትታል። ኣሕዋት፣ እሞ ሕዚ ከም መጀመሪ ምድላውና ክኾነና እስኪ ብሓንቲ ሕቶ ክጅምረልኩም። ፈሓም ብትግርኛ እንታይ ይበሃል ተባሂላ ዝተሓተተት ሓንቲ ሓፍትና ኣላ። ምናልባት ኣነ እውን እንድዒ ይፈልጥኳን ይመስለኒ። እስኪ ናትኩም እውን ኣብ ኮሜንት ኣቐምጡለይ እሞ ናይዛ ሓፍትና መልሲ እውን ንስማዕ። እሺ፣ ፈሓም ብትግርኛ እንታይ ትበሃል? ፈሓም፣ ፈሓም፣ ፈሓም እዩ። ኣሕዋት፣ ፈሓም ካሊእ ስም ኣለዋ ድዩ ብትግርኛ? እስኪ ንገሩና በይዛኹም ትፈልጥዎ ተሃሊኹም። ኣነስ ፈሓምስ ካልእ ስምስ ዘለዋ ኣይመስለንን። ምናልባት ተሃሊእዋ ግን እስኪ ኣብ ኮሜንት ሴክሽን እስኪ ኣቐምጡለይ ፕሊስ። እስኪ ሕዚ ከዓ ካሊእ ሕቶ ክሓተኩም። ደሓን፣ ሓንቲ ከም ሓሙስ ማለት ሲ እንታይ ማለት እዩ? ሓደ ሓውና ከምኣ ተሓቲቱ ኣሎ፣ እስኪ ንስማዕ ኢና እቲ መልሲ። ሓደ ከም ሓሙስ ሲ ተዲጋኒ ዝጸንሐ እንድዩ፣ ጸኒሑ እዩ። ካብ ኣቦታትና ገለ ዝመጸ ነገር እዩ። ሕጂ ሓደ ከም ሓሙስ ክትብል ከለኻ ግን ከምዚ በቃ ካልኣይስ ደይብሉ። ሓደ ኣብ ጎኑስ ካልኣይ ደይብሉ። በቃ ሓደ ከም ሓሙስ እዩ። እ? ርግጠኛ ኢኻ? እወ፣ እወ፣ ሓደ ከም ሓሙስ። ሓንቲ እያ ምሽ? እወ። ረቡዕ ሓንቲ እያ። እወ። ሓደ ከም ረቡዕ እንታይ ይብሉ? እቲ ናይቲ ሽዑ ግዜ መመሰሪ ዝኾነ ሰብሲ ሓሙስ ተወሊዱ ኣሎ ኢለ እየ ዝሓስብ። ኣሕዋት፣ እንታይ እዛ ነገር እዚኣ? ሓደ ከም ሓሙስ ሲ ሓቁ እኮ እዩ። ወለድና ሲ ይጥቀሙላ እዮም። እዛ ነገር እዚኣ እስካብ ቀደም ኣትሒዙ ዝጸንሐ ናይ ወለድና ምስላ እዩ። ግን ሓንቲ ሓደ ከም ሓሙስ ሲ እንታይ ማለት እያ? ኣነ እውን እኮ ምንም ዘይፈልጣ እቶም ሰባት። ሓደ ከም ዓርቢ ወይ ከዓ ሓደ ከም ሰንበት ገለስ ዘይበሃል ንምንታይ እዩ? ኩላተን ሓደ ሓደ እየን መቸም ኣብ ሰሙን፣ ካልኣይ ዝድገም የለን። በይና ሓሙስ ድያ ደኣ በይና ኮይና፣ ሓንቲ ብቻ ኮይና ንምንታይ እያ ከምኡ ተመሲላ? እስኪ ትፈልጡ ሰባት ተሃሊኹም ፕሊስ እናነገርኩምና ርእይቶታትኩም ኣብ ኮሜንት ሴክሽን እናቐመጥኩም ኣሕዋት። እስኪ ሕዚ ከዓ ንቐፅል። ሓደ ሓውና ቡን ቀልዩ ንዑ እስኪ ክዓጥነኩም ይብለና ኣሎ እሞ እስኪ ንስማዓዮ። የሸትቶም ሸቲቶም መፁ። ቀጭንወኪ ተዳለው ሕጂ ቀጭንወኪ። ኣነ ከማን ቡን እንደ ሰቲ ዘለኹ ኣነ ክርእየካ ኣነ ከዓ ኣወል ቡን ብፈሓም ገይረ ገዛ ይሰቲ ኣለኹ። ትበሊ እንኪ እንኪ ቀጭንወኪ ኣስሚር ሽኮር። ኣሰይ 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 ወዲ ስዋ ዳሞ። ቡር ክትብል ተሓጎስ። ስዋ ዳሞ። ቡር ክትብል ተሓጎስ ወደደይ መዓረይ። ጥራሕ ተሓጎስ፣ ንዓኻ ጥራሕ ደስታ ኣብ ዓለምሲ ክትሕጎስ ኣለካ። ስኻ ራዮ ራዮ። እዋይ ኣቲ እው ክጽብቕ። እንታይ ጌርካ ቡንካ? ቡና ዓጠጥ ተብሎ። ሕጂ ኸ ዕምባባ ዕምባባ ክንዕንብብ ኢና ዕምባባ። እወ ኣዲ መዓረይ። ዕምባባ ክንዕንብብ። በዓለቲ የሱስ ሲ ኣብቲ ጎኑ ደለኽንሲ በዓለቲ ኪዳን በዓለቲ የሱስ እንታይ ትሕልዋ ኣለኽን? ኣትን ኣሕዋት ሓቃ እያ። ኣቱም ኣብ ስደት ዘለኹም ናይ ስደት ሽግር መቸም ይርዳእና እንድዩ። ከምዚ ጠረው ጌርካ ገለ ከኣ እንታይ እዩ? እቶም ሰባት ጸቢብ ስረ ገለ እንዶ ይትፍተው፣ ንእሽተይ ፍትሕ ዘብለኩም ቁምጣታት ገለ እንዶ ግበሩ። እቶም ሰባት እንታይ እዩ እዚ ነገር እዚ? እንተኾነ ግን ደሓን እቲ ቡና ምፍላሕ ገለ መለ መቸም ልሙድ እንድዩ ኣብ ዓዲ ስደት። ኣትን ኣብ ጎኑ ዘለኽን በዓል ኣልጋነሽ፣ በዓል ለተ መስቀል፣ በዓል ለተ ገለ ገለ ግን ሲ ዋ ሲንግል እዩ ዝወዲ፣ ሽሙ እውን ሲንግል እዩ ዝብል። ክሳብ መዓዝ ኢኽን ትጽበይኦ ዘለኽን? ፕሊስ ኣብ ጎኑ ዘለኽን ሲ ቡና ገለ ምፍላሕስ ሓደ ሓደ ግዜ ተትሕግዝኦ እሞ ኣቲን ሲንግላት እውን ምስቶም ሲንግላት ተትራኸባ እሞ ካፕል ተትኾኑስ ደስ ይብለና ከም ምኽሪ ማለት እዩ። እስኪ ደሓን ሕዚ ከዓ ናይ ሓንቲ ሓፍትና ምኽሪ እኒኣ ኣበይ ከመይ ዝበለ ምኽሪ እዩ እስኪ ስምዕዎ እሞ ደሓር ከዓ ርእይቶኹም ትህብሉ። ና ኩሉ ግዜ ሕቶ እንታይ ድመሲልኩም ጋይስ? መርዑትሲ ግዴታ ድዩ ኣብ መርዖም ክግነዩ ለለዎም? ዴት ክህልዮም ይኽእል፣ ስራሕ ክጋጥሞም ይኽእል፣ ካልእ ዝተዓደምዎ ለኸድዎ መርዓ ክህልዮም ይኽእል። ግዴታ ኣይኮነይ። ሓደ ሓደ ሻዕሲ መርዓስ ብለይ መርዑትስ ተትልመድ ይብል ኣነ ከም ሓሳብ። ብጣዕሚ ዝገርም። ኣሕዋት ትሰምዑ ኣለኹም ዲኹም? መርዓሲ ብዘይ መርዑት ተዝሓልፍ ተዝልመድ ከምኡስ ተዝጅመርስ እንታይ ይመስለኩም እያ ትብለና ዘላ እዛ ሓፍትና። ፐ ፐ ፐ ፐ። ከምዚ ዓይነት ጭንቅላት ከምዚ ዓይነት ርእሲ ኣተሓሳስባ እናሃለዋ እዛ ሓፍትና እዚኣ ክሳብ ሎሚ ኣብ ምንታይ ጸኒሓ እያ ክሳብ ሎሚ ዘይፈለጥናያ? እዛ ሓሳብ እዚ ሒዛሲ ኣብ ገዛ ተዓቢጣ እዋ፣ ኧረ ብጣዕሚ እዩ ዝገርም። ኣብ ውሽጢ ዕትሮ ዘላ ኩራዝ ንማንም ክተብርህ ኣይትኽእልን፣ ብርሃን ከዓ ክትህብ ኣይትኽእልን። እሞ እዛ ሓፍትና እዚኣ ከዓ ተሓቢኣ ክሳብ ሎም ዘይፈለጥናያ ጸኒሕና። ብጣዕሚ ኢና ንሓዝን ዘለና፣ እዚ ኩሉ ርእሲ ሒዛ ማለት። እስኪ ድሓን ሕዚ ከዓ ዓርሶም ዘድንቑ ቲክቶከራት ትግራይ ተፈጢሮምና ኣለዉ። እስኪ ካብ ኣንደበቶም ስምዑ። ክልተ ሰባት ይደሊ እየ ካብ ሶሻል ሚድያ፣ ካብ ደስ ዝብል ሶሻል ሚድያ ግን ክልተ ሰባት፣ ሓደ ጓልን ሓደ ወዲ፣ ካባይ ወፃኢ፣ ካብ ናተይ ወፃኢ፣ ካባይ ወፃኢ። ሽሞም ተኸኢልክ ሽሞም ፀውዐለይ፣ ተዘይኮይኑ ግን ተድንቕ እዮም። ሶሻል ሚድያ ማለት ካብ ደረፍቲ ይኹን ካብ ቲክቶከር ካብ ዩቱበር ድዩ? ደሓን እሺ፣ ናብ ቲክቶከራትና ዩቱበራት ንኸይድ። ሞር ናብ ቲክቶክ ዝፀንሕ ሕዚ ናብ ቲክቶከራት ንኸይድ። ካብ ቲክቶክ ካብ ጓል ባዕለይ። ባዕልኸ? እሺ፣ ካብ ኣቶም ሰባት እንታይ እዩ ዝበሃል ምስላ ነይሩ? ኣታ ረሲዕናዮ ዶ? እንታይ ክኾና? ኣታ እቲ ምስላ እንዲና እናረሳዕናዮ። እምበይ እንታይ እዩ በቃ ባዕሎም ብዓርስኻ ዝድነቐሉ ግዜ መፂና በፂሕና። እቶም ሰባት ቲክቶከራት ትግራይ በቃ ሚኪ ንዕኡ ከም ተድነቕ ገይሩ ብዘይ ኣነ ንኻሊእ ንመን ተድነቕ እዩ ዝብለላ ዘሎ። ንዓ ይሓታ ኣሎ። ንሳ ኸዓ ካብ ቲክቶከራት ደቂ ኣንስትዮ ንባዕለይ እየ ዘድነቕ ትብለና ኣላ። እንታይ ዓይነት ትሕቶን መልስን እዩ? ኣቱም ሰባት እንታይ እዩ እዚ ነገር እዚ? ዓርሱ ዘድነቕ ፍጥረት ከመይ ዝበለ ሰብ ክኾን ከሎ እዩ? ኣወል ግን ብደንብ ሕሰብ። ቲክቶከር ወዲ መን ኣለዉ? በቃ ንስኻ። ካባይ ወፃኢ። ካበይ ከመጽእ? ካባይ ወፃኢ። ኣሕዋት በሉ፣ እቲ ዓርስኹም ምድናቕ ከይትርስዕዋ። ኩላኻ ቲክቶከር ዘበልካ፣ ዩቱበር ዘበልካ፣ ኩሉ ሶሻል ሚድያ ኢንፍሉዌንሰር ተኾይንካ፣ ኩላትካ ንኻሊእ ሰብ ካብ ምፅዋዕ ዓርስኻ ፀውዕ እሞ ዓርስኻ ኣፋልጥ። ንባዕለይ እየ ዘድንቕ እናበልካ ማለት እዩ። ከምዞም ኣሕዋትና ትርእይዎም ዘለኹም። እስኪ ድሓን ብዛዕባ ናይዚኦም እዚኦም ካብ በልና ማዕበል ክፍላይ ኣብዚ ፅምዶ መቸም ኩላትኩም ትፈልጥዎ ኢኹም። መዘራረቢ እዩ ኮይኑ ዘሎ፣ ኣጀንዳ ኮይኑ ቀንዩ። ሕዚ ኸዓ እስኪ ካሊእ መዘራረቢ ዛዕባ ይፍንውልና ኣለዉ እዞም ሰባት እዚኦም። መቸም በቃ ንዓና ከግርሙልና እዮም በቃ ኩሉ ግዜ መደብ ዝፈጥሩና። ሕዚ ኸዓ ሲ ናብ መደብካ ክንመፅእ ከለናስ ከመይ ውዒልኩም ገለ ዘይኮነስ በስመ ኣብ ወወልድ ወመንፈስ ቅዱስ ኢልካ እዩ ዝእቶ ናብ ቻናልካ እናበልዎ እዮም። እስኪ ንስምዓዮም። ሰላም እዩ። መጀመርታ እኮ ቅድሚ ሕጅስ ከመይ ኣምሲኹም ተኸታተልቲ መደብ ኣለና ዋልታ ሃገር ንብል ኔርና እሞ፣ ሕጂ ግን በስመ ኣብ ወልድ መንፈስ ቅዱስ ኢልካ እዩ ዝጅመር። ንክትዛረብሲ በስመ ኣብ ወልድ መንፈስ ቅዱስ ኢልካ እዩ ዝጅመር። ኣቱም ኣሕዋት በሉ ስምዑ፣ ናብ ኣለና ዋልታ ሃገር ክትኣትዉ ከለኹም ኩላትኩም በስመ ኣብ ወልድ መንፈስ ቅዱስ በሉ። ኣቱም ሰባት ቤተ ክርስቲያን ከይዶም በስመ ኣብ ወልድ መንፈስ ቅዱስ ኢሎም ዘይፈልጡ ሰባት ሲ ናብ ኣብ ኣለና ዋልታ ሃገር ከይድናስ በስመ ኣብ ኢልና ኢና ክንጅምር ይብሉና ኣለዉ። እንታይ ዓይነት ርእይቶ እኒአኩም ኣቱም ሰባት ኣብዚ? ብቻ ብጣዕሚ ዝገርም። ደሓን እስኪ ሕዚ ከዓ ናይ ደገ ፕሬዚዳንት ዝበሃል እኒኦ፣ እስኪ ተፋለጥዎ። ናብ ኢትዮጵያ ኸይድካ ነርካ ክቡር ፕሬዚደንት ናይ ደገ፣ ራይት? መን ሽመ? እወ፣ ሓቂ። ዝሓለፈ ዓመት ኦገስት ኣብኡ ነይረ፣ እወ። ኬድካ ነርካ፣ ጽቡቕ። ሕጂ ኬድካ ምስ መንግስቲ ናይ ኢትዮጵያ ወይ ምስ ወዲ በሻሻ እንታይ ዓይነት ስምምዕ ኢኹም ጌርኩም? ባሕሪ ሸጥኩም ዲኹም ምስ ስምምዕ ክትገብሩ መንግስቲ ኤርትራ ክትግልብጡ ሓሲብኩም? ወላ ከመይ እዩ? ከምኡ እንተዘይኮነ መንግስቲ ኤርትራ ባሕሪ ምጥቃም፣ ኮመርሻል ባሕሪ ንምጥቃም ኣይኣብዮን። እንታይ ደኣ ኢሉ? ባሕሪ ናይ ዋንነት፣ ባሕሪ ኔቨ ክገብር፣ ባሕሪ ከም ድላዩ ባዕሉ ዝቆጻጸሮ ሓይሊ ባሕሪ ክገብር እዩ። ነዚ ኣይኣምኖን እየ ክትብለኒ ትኽእል ኢኻ። መንግስቲ ኤርትራ ከኣ ባሕሪ ናይ ኤርትራ እዩ። ብግቡእ ግብርኻ ከፊልካ ክትጥቀመሉ ትኽእል እምበር ኔቪ ናብ ሃገር ክትገብር ወይ ዋንነት ክትገብር ኣይትኽእልን ኢኻ ኢሉ ተሰጊሩ። ስለዚ ናትኩም ስምምዕ ምስ ወዲ በሻሻ እንታይ እዩ ነይሩ? ደሓን፣ እንታይ መዓት እዩ እቶም ሰባት? ኣቶም ሰባት እንታይ እዩ ፕሬዚደንት ናይ ደገ፣ ፕሬዚደንት ናይ ውሽጢ ገለመለ ዝበሃል ነገርስ ተለሚዱ ዶ? ዋ። ካብ መዓዝ ናብዚ ዝተሾመ ፕሬዚደንት ናይ ደገ እዩ ዳ እኒኦም እዞም ሰባት? ኣታ እንታይ ኢና ንገብሮም? ኣታ እንታይ እዩ? እንታይ መዓት ኢና ንሰምዕ ዘለና ወደቀይ? ክንደይ ፕሬዚደንት ድዮም እኒኦም? ፕሬዚደንት በዚሖምና እቶም ሰባት። ጠቕላይ ሚኒስትር ገለ ግን ዘይብሉ እንታይ እዮም ኮይኖም? ኩሎም ፕሬዚዳንት በቃ ዝመፀ ፕሬዚዳንት እዩ በቃ ዝሽዎም። ጠቕላይ ሚኒስተር፣ ኣምባሳደር ገለ መለ ዝበሃል እውን ከሎ እኮ እዩ። ሓደ ሓደ ብኡ እውን ክኸውን ይኽእል እዩ። ፕሬዚደንት ናይ ደገ፣ ፕሬዚደንት ናይ ውሽጢ እናበልካ ምፍልላይ። ረ፣ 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 ግደፉ፣ ግደፉ። እስኪ ሕዚ ከዓ ማዕበል ክፍላይ ኣቱም ህበያት ናይ ወያነ፣ ኣብዚ በናና ቀሪበልኩም ኣለኹ ይብለሎም። እስኪ ካብ ኣንደበቱ ስምዕዎ እሞ እቲ ህበይ መን ከም ዝኾነ ከዓ ድሓር ክፍለጥ እዩ። ዘን ኣህባይ ናይ ወያነ እውን በናና እውን ቀሪበልኩም ኣለኹ። ኣህባይ በናና ስለ ዝፈትዋ ዘን ናይ ወያነ በናና እውን ቀሪበልኩም ኣለኹ። ጸገም የለን። ጥራሕ ሕተቱ። ኣብዚ ገዛ ኤርትራዊ ኩሉ እዩ ዘሎ። ኩሉ እዩ ዘሎ። ሽግር የብሉ። ሽግር የብሉን። ናሲ እቲ ባህሪኹም ፈልጦ፣ ኣብዚ ዶ ክገብር? እዘን ኣህባይ ናይ ወያነ ሲ፣ እዘን ጎረቤታችን ኣሸበሸብ ኢለ ሲ በናና ሓፍ ከይብል ዳሕራይ ሲ በናና እውን ቀሪበልኩም ኣሎ። ሽግር የብሉን። ዝደለኹሞ ጥራሕ መፂና ኣለና። ወደ ሓደ እኳ ኣለኹም ድሕር፣ ተረደኹምን ኣሎ። ዝበናናስ ኣሎ፣ ቁሩብ እዩ። ረኸቡ ይትሰኣሉ። ሽግር የለን። ኣራንሺ እውን ተደሊኹም ኣራንሺ ኣለና እዩ። ኣራንሺ ናይ ከረን፣ ኣራንሺ ናይ ዓላ ኣሎ። ጉድ ኣቶም ሰባት፣ እንታይ እዩ እዚ ነገር እዚ? መዓልቲ መዓልቲ ኣጀንዳ ይፍጠር ኣሎ ብዛዕባ እዚ ነገር እዚ። እሞ እንታይ እዩ ዝፍጠር ኣሎ እቶም ኣሕዋት? እስኪ ደሓን ሕዚ ከዓ ዘርእሰናይ ዝበሎ ነገር ኣለዎ። እስኪ ንእሽተይ ስምዕዎ እሞ ንማዕበል ክፍላይ መልእኽቲ ክኾን ከም ዝኽእል ፍሉጥ እዩ መቸም። ስምዕዎ ደሓን። ሕጂ እዛ መሸቀጢ ኤርትራውያን እዮም ኣሕዋት ኢና፣ ምስ ኣሕዋትና ክንረዳዳእ ኣለና። ጽምዶ ስለተባህለ ዲኻ ካብ ጽምዶ ክትሃድም ደሊኻ ካልእ ሕርኽራኽ ትምጽእ ዘለኻ? ትኣምነሉ መንግስትኻን ሃገርካን ባንዴራኻን እንተኾይኑ ጽምዶ ኢሉ ትጽመድ። ቀዳማይ ተዛሪብና ኣሎ ኢና። ኣብዚ ኣይጽመድ ኢልካ ሓንጊድካ እንታይ ዶ ክትገብር ኢኻ? ተጸሚዱ ወዲኡ ወዲሱ እንታይ ዶ ክትገብር ኢኻ? እዚኣ ከምዛ ዝገብራ ዘለኻ እንዳልካ ዕንክሊል ዕንክሊል ትብል። ዋላ ሓንቲ እኮ ዝግበር ነገር የለን። ካብ ጽምዶ ክትሃድም ሕርኽርኽ ዶ ሕበጥ ዶ እንዳልካ ትኸይድ ተኾንካ ሓቢጥካ ትተርፍ። ስለምንታይ መንግስተይ ሃገረይ ትብል ነርካ፣ ካልእ ቃና እንተምጺእካ ሕጂ ንጽምዶ ኣይተረድኣንን ኢልካ ኢድካ ሒዝካ ስቕ ክትብል ትኽእል ኢኻ። ኣንጻሩ እንድሕር ጎስጒስካ ግን ብልጽግናስ ኣንጻሩ ጽምዶ እዮም ዝጉስጉሱ ዘለዉ። በንጻሩ ከማን ንሶም ተጸሚዶም ኣንጻር ጽምዶስ ተጸሚዶም። ስለዚ ንስኻ ከዓ በዚ ትሕግዞም እንድሕር ሃሊኻ ኮንካ ተመሳሳሊ ኣጀንዳ ኢኻ ተልዕል ዘለኻ እዩ። ኣብ ኤርትራ ጉድለት የለን ኣይትሕተት። ኣብ ኤርትራ ሕማቕ ኣሎ ኣይትሕተት። ኣብ ኤርትራ ዝጎደለና ኣሎ ክግበረና ኣሎ ኣይትሕተት ኣይተባህለን፣ ይሕተት ኣሎ። ልዕልና እንዲኹም ትፈልጥዎ እዚ ክስታይ ከየቋረጽኩም ኣብኡ ዝጸንሑ። ንሕና ሕጂ መጺና ዝጸናሕና ጸኒሕና እንዳኹም ክንፈልጦ ይንኽእል። ተዘይኮይኑ ግን ኣንፈት ጥዎ ኣሎ። ጽምዶ መጺእልካ ብምኽንያት ካልእ ኣጀንዳ ተልዕል ተኾንካ ኣብዚ ግዜ እዚ ካልእ ሰብ ትዕድም እንተኾንካ ኢና ንብል ዘለና እምበር ዲስካስ ክትገብር ኣብ ሰላም ግዜ ኣይደ ትፈልጦ ኢኻ ኣብዚ ደይቡ ክዛረበካ። ኣወ እንታይ እዩ እዚ ነገር እዚ? በረ በይዛኹም ፕሊስ እዛ ጽምዶ ሲ። ኣይ ደሓን ደሓን ይቕረየኒ ክዛረብ ኢለ ነይረ እሞ ይቕረየኒ እስኪ ደሓን። ሕዚ ከዓ ብዛዕባ ኣማኑኤል ኣሰና ብዛዕባ ንብርጌድ ንሓመዱ ዝሃቦ ርእይቶ ኣሎ። ንሳቶም ድማ ጠሊምካና ኢኻ ገለ እናበልዎ እዮም። እስኪ ደሓን ስምዕዎ እስኪ። ኣዲስ ኣበባ ገይሮሞ ዘሎ ምትእኽኻብ ትራንስፓረንሲ የብሉ፣ ውክልና የብሉ፣ ልዕሊ ኩሉ ናይ ህዝቢ ኤርትራ ኣጀንዳ ማእከል ዝገበረ ኣይኮነን። ንኤርትራ ክበልዓ እየ፣ ክውሕጣ እየ፣ ክምንዝዓኩም እየ ንዝብለካ ዘሎ ስርዓት ኬድካ ኣብ ጎኑ ትደጋገፍ ተኾይንካ እዚ ቃልሲ ኣይኮነን። ኢንፋክት ኣብዚ ተቓለስቲ ዋላ ንስኻ ክትብል ጸኒሕኻ እዚኦም ተቓለስቲ ክንድግፎም ኣለና። ኖ፣ እዚኣቶም ከዳዓት እዮም፣ ጠላማት እዮም፣ ንህዝቢ ኤርትራ ይጠልምዎ ኣለዉ ብርኡ እዮም። ዘሎ እዚ ግን ቃልሲ ኣይኮነን፣ ክድዓት እዩ ከኣ እብል ኣለኹ ኣነ። ምኽንያቱ ቃልሲ ዕላማ ኣለዎ። ኣብ ኤርትራ ዝመጽእ ለውጢ ልኡላውነትን ናጽነትን ኤርትራ ኣኽቢርካ እዩ ክኸውን ዘለዎ። ድሕነት ህዝቢ ኤርትራ ሓሊኻ እዩ ክኸውን ዘለዎ። ሽርሒ ጉርሒ ብልጽግና ሓንቲ ስጉምቲ ናብ ኤርትራ ኣብ ዝረገጸላ ዝኾነ መሰሉ ዝሓትት ልኡላውነትና ዝብል ሰብ ኣብ ቅድሚኡ ጠጠው ኢሉ ክጸንሕ ኣይደልዮን እዩ። ልክዕ ከም ጸላኢ ማለት እዩ። ካብ ንህግደፍ ደልዩ ኣይኮነን ክኸይድ። ነቲ ናይ ኤርትራ ሃገራውነት፣ ወደብና፣ ባሕርና፣ ሃገርና ዝብል ኣማን፣ ኣማን ኣሰና፣ እስከ ዓገብ ክንብለካ፣ ንእሽተይ ሓፋት ተግሳጽ ክንበካ፣ ቁሩብ ፍሬኖ ምሓዝ ከድለይካ እዩ። ምኽንያቱ ትሃትጽ ኣለኻ፣ ከዳዓት ገለ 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 ኢልካ እዮም እዚኦም ኣሕዋት እሞ፣ እዚኣቶም ጀጋኑ ተቓለስቲ እምበር ከዳዓት ኣይኮኑን። ኦኬ፣ ስነ ስርዓት ግበር ማለት እዩ። ካልእ እስኻ ዩቱበር ተቓላሳይ ኢኻ እምበር ናይ ብሓቂ ደላይ ፍትሒ ኣይኮንካን። ምኽንያቱ ጽቡቅ ጌርና ገሚትናካን መዚንናካን ማለት እዩ። ተመዚንካስ ቀሊልካ ተረኺብካ። ተረዲእና ኣለኻ? ናይ ብሓቂ ኣይትሓዘለይ፣ ሕማቕ ሰብ ኢኻ። ካልእ ኣብይ ኣሕመድ ንህዝቢ ኤርትራ ከጥፊ ተበጊሱ ዘሎ፣ ህዝብኻ ህዝቢ ኤርትራ የድልየኒ፣ ባሕሪ የድልየኒ ድብል ዘሎ ዝበልካዮ ኣይትሓሱ፣ ሓሳዊ። ከምኡ ዝብል ቃል ሰሚዕና ኣይንፈልጥን። ኣብይ ኣሕመድ ንኤርትራዊ ከጥፎ እየ ኢሉ ሰሚዕናዮን ርኢናን ኣይንፈልጥን። ኣይትሓሱ። ሓሳዊ። ከምኡ ዝብል ቃል ሰሚዕና ኣይንፈልጥን። ኣብይ ኣሕመድ ንኤርትራዊ ከጥፎ እየ ኢሉ ሰሚዕናዮን ርኢናን ኣይንፈልጥን። ኣይትሓሱ። ኣሕዋት፣ ትሰምዑ ኣለኹም ዲኹም? ከመይ እያ እዛ ነገር እዚኣ? ጉዳይ ኣማኑኤል እውን ክሳብ ሕዚ ደላይ ፍትሒ ነይሩ ምስ ብርጌድ ንሓመዱ ማለት እዩ። ክሳብ ሕዚ እናተቓለሰ ነይሩ። ሕዚ ድማ ካብኣቶም ተገንፂሉ ንሳቶም ከዳዓት ይብሎም ኣሎ። ንሱ ከዓ ካሊእ ዓይነት ተቓላሲ ይኾን ኣሎ ማለት እዩ ኣብዚ ግዜ እዚ። እስኪ ደሓን ኣነ ብዛዕባ ናይ መራሕቲ ህወሓትን መራሕቲ ኤርትራን ኣብ መረብ ተራኺቦም ተዛትዮም እናተባህለ እዩ እሞ እስኪ ናብኡ ክሕልፈኩም ናብዛ ሓበሬታ። ላዕለዎት መራሕቲ ሰራዊትን መራሕቲ ህወሓትን ሎሚ ኣብ ወሰን መረብ ምስ መራሕቲ ሻዕብያ ተራኺቦም ከም ዝተዛተዩ ተፈሊጡ ኣሎ። ላዕለዎት መራሕቲ ሰራዊትን መራሕቲ ህወሓትን ጽርግያ ከመርቑ ብዝብል ምኽንያት ትማሊ ዞባ ማእኸል ትግራይ ወሰን ኤርትራ ዝኾነት ናብ ኣሕሳ ዝተባህለት ገጠር ዝተጓዓዙ ኮይኖም፣ ድሕሪ ኣብ ኣሕሳ ዝገበርዎ ስነ ስርዓት ምረቓ ድማ ናብ ወሰን መረብ ብምጉዓዝ ምስ መራሕቲ ሻዕብያ ተራኺቦም ከም ዝተዛተዩ ተፈሊጡ ኣሎ። እቶም ናይ ሻዕብያ ልኡኻት ጉጅለን ናይ ህወሓት ልኡኻት ጉጅለን ትማሊ ድሕሪ ሰዓት ኣብ ወሰን መረብ ብዝገበርዎ ዘተ ድማ ናይ ክልቲኦም ሓይልታት ናይ ሓባር ኮማንድ ኣጣይሾም ሓድሽ ናይ ሰራዊት ምንቅስቓስ ክጅመርን ብወገን ሻዕብያ ንሰራዊት ትግራይ ዝግበር ኩለመዳያዊ ድጋፍ ክቕጽልሉን ብወገን ህወሓት ድማ ካብ ኤርትራ ብትግራይ ገይሮም ስግረ ዶብ ንዝገብሩ ኤርትራውያን ክከታተሉ ኣብ ስምምዕ ዝበጽሑ ኮይኖም። ኣሕዋት እሞ ነዚ ይመስል ናይ ሎማዕቲ ምድላወይ ድማ በዚ ዛዚመ ኣለኹ። እዚ ምድላው ተተመችኩም ድማ ላይክን ሳብስክራይብ እናገበርኩም ኣበረታትዑኒ ክብለኩም ይደሊ። ሰላም።